ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩስ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ሶኒ መበል ቀዳማይ ክፋል ዛንታ ዓስቢ ትጽቢት ኣቕሪበልኩም ምንባረይ ዝዝከር ኮይኑ፣ ንሎሚ ድማ ካልኣይ ክፋል ዛንታ ዓስቢ ትጽቢት ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ብሩኽ ሰንበት ይግበረልና እንዳበልኩ ናብ ትሕዝቶ ካልኣይ ክፋል ከሕልፈኩም እየ። ሰናይ ምክትታል። ኣለማዝ ጸሊም ክዳን ተኸዲና እንዳነበዐት ኣብ ጽርግያ ኮፍ ኢላ ጸንሐቶ። በረኸት ናብኣ ቅርብ ኢሉ፣ "ደሓን ዲኺ ዳ ጸሊም ክዳን ተኸዲንኪ? እንታይ ተረኺቡ ድዩ? ትማሊ ዶ ብሰላም ኣይተፈላለናን? ብድሕረይ እንታይ ኣጋጢሙኪ ድዩ?" ብምባል ካዕቦ ሕቶታት ኣቕረበላ። ኣልማዝ ግን ቃል እውን ትኹን ከየምለቖት ብኽያት ቀጸለት። በረኸት ስለ ዘይመለሰትሉ ጭንቀቱ እንዳዛየደ ኸደ። ንሱ እውን ምስኣ ተጠሊዑ ኣእወየ። ብሓባር ድማ በኸዩ። በረኸት ኣብ ዓሚቕ ሕልሚ እንከሎ እያ ወይዘሮ ኣዜብ፣ "በረኸት፣ ኣታ ቆልዓ፣ ፍርቂ መዓልቲ እኮ ኮይኑ። ተስእ እባ ቁረስ፣ ሰዓት ከይኣኽለካ ዝወደይ" ኢለን ኣበራቢረንኦ። ከምቲ ኣዘራርበአን እዋን ምሳሕ ዝኣኸለ እዩ ዝመስል። እንተኾነ ወላዲቱ ወትሪ ዝጥቀማላ ቃል ስለ ዝኾነት ቀልጢፉ ኣይተስአን። ነዊሕ ድሕሪ ምዕጥይጣይ እንዳ ሓወቦኡ ቁርሲ ክጽበይዎ ምስ ረኣዮም ግን ተሰኪፉ ተንስአ። "ኣያ፣ ከመይ ሓዲርኩም?" ናይ ሓባር ሰላምታ ለጊሱ ገጹ ተሓጺቡ ምስኦም ኮፍ በለ። ንማለቱ እኽሊ ለኺፉ ብሽክለትኡ ኣልዒሉ ንስርሑ ተበገሰ። መሳርሕቱ ቀልጢፎም ስለ ዘይመጹ ኣብ ሓደ ጸግዒ ናይቲ ገዛ ኮይኑ ክጽበዮም ጀመረ። ብለይቲ ዝሓለሞ ሕልሚ ሃንደበት ዘከሮ እሞ ኣዝዩ ተገረመ። ውሽጡ ድማ ብፍርሒ ኣንቀጥቀጠ። በረኸት ኣብ ዝነበሮ ቦታ ኮይኑ ሕልሙ ምስ ዘከሮ ንበይኑ ተዛረበ። "ብሕልሚ ብኽያት ከ እንታይ እዩ? ብሕልሚ ብኽያት ሓጎስ ክበሃል እኮ ሰሚዐ ኣለኹ። ኣልማዘይ ብሰላም ዶ ሓዲራ ትኸውን? ለይቲ ደኣ እሞ ገለ ኣጋጢምዋ ይኸውን? ድሓር ከኣ ኣብ ካንሸሎ ምሉእ እኮ በይና እያ ትቕመጥ ዘላ። ገለ ዶ ኾን ደኣ እሞ ሓደጋ ኣጋጢምዋ?" ብዙሕ ግምታት እንዳምጸ ንበይኑ ምስ ሓሳብ ተባእሰ። እንተ ኣልማዝ ግን ውሽጣ ንፍርሒ ዝኸውን ቦታ የብሉን። ብኸምዚ ምኽንያት እያ ኸኣ ነተን ቀረባ ቤተሰብ ምስኣ ከይሓድራ ዝኣበየተን። በረኸት ብዛዕባ እቲ ሕልሚ ንኣልማዝ ከዕልላ ከም ዘይብሉ እዩ ምስ ነብሱ ተረዳዲኡ። ምኽንያቱ ጸሊም ክዳን ብሕልሚ ሕማቕ ነገር ከይሃለዎ ኣይተርፍን ዝብል ግምት እዩ ነይርዎ። ጎቦ ጎቦ ገይሩ ብዛዕባ ካልእ ሰብ ኣምሲሉ ከዕልላ እሞ ገለ ትፈልጦ ነገር እንተሃልይዋ ክትነግሮ ቀስ ኢሉ ከዕልላ ወሰነ። ሰዓት ቆጸራ ቅድሚ ምእኻሉ እዩ በረኸት ኣብ ቦታ ቆጸራ ዝተረኽበ። ኣልማዝ ቀልጢፋ መጺኣ ብዓይኑ ክሪኣ እዩ ባህጉ። ኣልማዝ እውን ብወገና ቅድሚ ሰዓት ምእኻሉ ቀልጢፋ ክትወጽእ እኮ እንተደለየት ናይ ጓል ነገር ግን ክሰልጣ ኣይከኣለን። ግዜ ኣብ ምቕራቡ እያ ናብ ቦታ ቆጸራ ብተብተብ ዝበጽሐት። መራኸቢቶም ቦታ ፍልጥቲ ስለ ዝኾነት ብቕልጡፍ ናብቲ ዝነበሮ ቦታ በጽሐት። ውሽጣ ንበረኸት ክትሪኦ ዝነበሮ ሃረርታኣ ኣብ ሰለምታ እዩ ዝረአ ነይሩ። በረኸት ገጽ ኣልማዝ ከም ጸሓይ ደሚቑ ምስ ረኣዮ፣ "ተመስገን ፈጣሪ" ብምባል ናብ ነብሱ ኣጥቢቑ ሰዓማ። ትንፋሱ ክሳብ ምቁጽጻር ዝስእን እዩ ዝልህልህ ነይሩ። ኣልማዝ ኣብ ገጽ በረኸት ፍሉይ ነገር ስለ ዘስተብሃለት፣ "በረኸት ሓወይ፣ ናይ ደሓን ደኣ እንቃዕ ተስተንፍስ። ደሓር ከኣ ምስ ረኣኻኒ ተመስገን ኢልካ። እሂ፣ ሓድሽ ነገር ኣሎ ድዩ?" "እንድዒ ኣልማዘይ፣ ምስ ደንጎኺ እንድየ ናይ ደሓን ድያ ኢለ ተሻቒለ ጸኒሐ።" ኣብ ኣፉ ዝጸንሖ መልሲ ብዘይ ምስትውዓል እዩ ደርቢላ። "እዋእ፣ ሕጂ እንድዩ ሰዓት ዝኣክል ዘሎ። ዘይከውን፣ ሎማዓንቲ እኮ ኣይደንጎኹን። ብኻልእ ተሻቒልካ እንተኾንካ ግን ንገረኒ።" እናሻዕ ኣብ ኢዳ ዝነበረት ሰዓት እንዳተዓዘበት እያ ተዛሪባ። በረኸት በታ ሓንሳብ ዘውጽኣ ቃል ክቕጽል ስለ ዝነበሮ ንሱ እውን ሰዓቱ ተመልከተ። "ዋይ፣ ሓቅኺ እወ፣ ሰዓት ዝባ ሕጂ ዝኣክል ዘሎ። ኣቐዲመ ስለ ዝመጻኹ ግዲ ኮይነስ ዝደንጎኹ ኮይኑ ተሰሚዑኒ።" ነታ ዘረባ ዓጸዋ እሞ ሴዳ ስሒቡ ኮፍ ኣበላ። ክልቲኦም ፍቑራት ዓይኒ ንዓይኒ እንዳተጠማመቱ ኣብ ሓሳብ ኣተዉ። ንሓድሕዶም ክዘኻኸሩሉ ኣብ ዘይክእሉ ደረጃ እዮም በጺሖም። ንገለ ካልኢት ብኸምዚ ቀጸሉ። ኣብ መንጎ ሓሳቦም ኣሳሳይት ብምምጻእ ነቲ ስቕታ ሰበረቶ። ኣሳሳይት ብኹነታት ናይቶም ፍቑራት ተገረመት። ከም ዓሚላ መጠን ቅድሚኡ ክስሕቑን ክጻወቱን ስለ ትሪኦም፣ ሽዑኡ ግን ዘይኣመሎም ስቕ ምባሎም እዩ ገሪምዋ። ተባኢሶም ኣለዉ ማለት እዩ ብምባል ንጉዳዮም ባዕላ መደምደምታ ገበረትሉ። በረኸት ኣሳሳይት ኣብ ከባቢኦም ርሕቕ ምስ በለት እዩ ነታ ስቕታ ዳግማይ ባዕሉ ዝሰበሮ። ኣልማዝ ሓብተይ፣ ናይ ደሓን ደኣ ኣብ ዲቕ ዝበለ ሓሳብ ኣቲኺ ጸኒሕኺ? ስቕ ኢለ እንተተጸበኹኽስ ወይ ከ ክትጥምትኒ? ደሓን ዲኺ? ትማልኸ ከመይ ኣቲኺ ገዛ? መእተዊ ዘረባ ክኾነ ኢሉ እዩ ነቲ ስቕታ ናብ ኣልማዝ ኣጸጊዕዎ። ንእግረ መንገዱ ድማ ደሃይ ድሮ ምሸት ሓተተ። ትማሊ ደኣ ጽቡቕ ኣትየ። ገዛና ደዊሎምለይ ከዕልሉኒ እዮም ኣምስዮም። ሽዑ ደቂሰ። ለይቲ ግን ኣይግድን። ሃተፍተፍ ክብል መሬት ኣውጊሐያ። በረኸት ኣብ ልቡ ዝነበረት ዘምጸታ ኮይኑ ተሰምዖ። ዋእ፣ ኣንቲ ልሚዘ፣ ነታ ዘረባ ስለ ዝጀመረታ ክትቅጽላ ተገደደት። እንተኾነ ሕማቅ ከይከውን ስለ ዝሰግአት፣ ኣንታ በሪ ሓወይ፣ ስቕ ኢልካ መትሓዚ የብሉን። ድሓር ከኣ ሕልሚ ንዓይ ብዙሕ ኣይርድኣንን እዩ እኮ። ግን ሓደ ወዲ እዩ ክስቶ ኢለ ክዝክሮ ኣይክእልን እየ። ብዝኾነ ግን ምስ ኣፍቃሪቱ ክምርዓው እየ ሓሊመ። ነታ ሕልሚ ኣንፈት ቀይራ ነገረቶ። እወይ ኣልማዘይ፣ በሊ እቲ ሰብ መን ምዃኑስ እንኳዕ ኣይዘከርክዮ። ኣልማዝ ህውኽ ኢላ፣ እንታይ ማለት ድዩ? ትፈልጦ ዲኻ? ርግጸኛ ኣይኮንኩን፣ ግን ብሕልሚ መርዓ ሕማቕ እዩ ክበሃል ሰሚዐ ኣለኹ። ገጻ ብሓንሳብ ክጽልመትን ክትርበሽን ምስ ተዓዘበ ብኹነታታ ተገረመ። ኣልማዝ ሓብተይ፣ ንምንታይ ትጭነቒ ኣለኺ? ደቂ ሰባት ዝበዝሐ ግዜ ነቲ ብቐትሪ ንሓስቦ ኢና እኮ ለይቲ ንደግሞ። ስለዚ ክትጭነቒ የብልክን። ናይ ውሽጡ ስምዒት ሓቢኡ ተዛረበ። ሕልሚ ካብ ኣልዓልናስ ክሓተኪ። ሓደ ግዜስ እንታይ ሓሊመ መስለኪ? እቲ ናቱ ነዊሕ ግዜ ከም ዝገበረ ገይሩ ክዛረብ ጀመረ። ሓንቲ ቤተሰብና ጸሊም ክዳን ተኸዲና ይሓልመልኪ። ኣንታ በሪ ሓወይ፣ እዚ ደኣ እታ ቤተሰብካ ትሕጎስ እሞ ንስኻ ኸኣ ምስኣ ትሕጎስ ማለት እዩ እኮ በለቶ። እንተስ ኣረጋጊጻ፣ እንተስ ሕልሚ ብግምጣል እዩ ዝፍታሕ ኢላ። በረኸት ግን ብልቡ ተሓጒሱ። ሕማቕ ከይከውን ፈሪሐ እምበር፣ እታ ሰብ ደኣ እሞ ንስኺ እንዲኺ። ፍሽኽ ኢሉ እቲ ንሱ ዝሓለሞ ሕልሚ ነግራ ምንባሩ ኣበሰራ። እ? በለቶ ተገሪማ። እቲ ሕልሚ ዘይኮነስ ነቲ ሕልሚ ብኻልእ ሰብ ቀይሩ ምንጋሩ እዩ ገሪምዋ። ክልተ ጎራሓት ሓሙሽተ ስንቆም መሲላ ብውሽጣ ሰሓቐቶ። ሓቅኻ ዲኻ በሬ? ኣነን ንስኻን ተሓጒስና ብሓቂ? ክተረጋግጽ ሓተተቶ። ነቲ ዝሓለመቶ ዘኪራ ወይስ ግንጥል በለት ብውሽጣ? ድሕሪ ነዊሕ ካብ ናይ ሕልሚ ዕላል ወጺኦም ብዛዕባ ካልኦት ከዕልሉ ጀመሩ። ነቲ ክዘራረብሉ መዲቦም ዝነበሩ ናይ መጻኢኦም መደብ ግን ኣይለዓልዎን። ግዜ ይመሲ ስለ ዝነበረ ሕሳቦም ከፊሎም ካብቲ ቦታ ወጹ። ብሓደ ጽምው ዝበለ በረኻ ተሓቋቒፎም ክጓዓዙ ድሕሪ ምጽናሕ ኣብ ኣፍደገ ገዛ ምስ በጽሑ ተፋንይዋ ፍንትት ምስ በለ ኣልማዝ ኣብ ውሽጣ ፍርሒ ተሰምዓ እሞ ሃንደበት፣ "በረኸት! በረኸተይ!" ኢላ ጸውዐት። በረኸት ካብኣ ብዙሕ ከይረሓቐ ስለ ዝጸንሐ ቀልጢፉ ተመሊስዋ። እንተኾነ ዘይንቡር ኣጸዋውዓ ኣልማዝ ኣሰንበዶ። "ኤልምዛ፣ ደሓን ዲኺ? እንታይ ተረኺቡ?" "ደሓን እየ በሬ ሓወይ፣ ኣብ ውሽጠይ ፍሉይ ፍርሒ ይስምዓኒ ኣሎ። በዛ ዘለኽዋ ኩነታት ኣብዛ ገዛ በይነይ ክሓድር ኣይክእልን እየ። በሬ ሓወይ፣ ከሸግረካ ንሎሚ ምሳይ ሕደር።" ስክፍታ እናተሰምዓ ናይ ውሽጣ ጠለብ ኣቕረበትሉ። በረኸት ኣፍቃሪቱ ሕማቕ ኣለኹ ምስ በለቶ ሰንቢዱ እዩ። "ጸገም የለን ምሕዳር ደኣ እንተ ዝያዳይ። ሎሚ ግን ከም ቀደምኪ ጽቡቕ ኣየምስኽን። ኩሉ ነገርክስ ደስ ኣይበለንን። ፈዚዝኪ ዝን ትብሊ፣ ከዕልለኪ ከለኹ ኣብ ገጽኪ ብዙሕ ነገር ይዕዘብ ነይረ። ኣልሙዘይ፣ ንስኺ ንዓይ ኩሉ ነገር ኢኺ። ተጨኒቕኪ ክርእየኪ ይደልን እየ። ስለዚ ርግእ እሞ በሊ፣ ንዕናይ ከኣ ገዛ ክፈትዮ።" ዘቕረበትሉ ሓሳብ ከም ዝተቐበለ መሲሉ ከረጋግኣ ፈተነ። ኣልማዝ ፍርሓን ጭንቀታን ካብ ነብሳ ቅንጥጥ ኢሉ ክወጸላ ተፈለጣ። ካብ ቦርስኣ መፍትሕ ኣውጺኣ ገዛ ከፊታ መሪሓቶ ኣተወት። መሪሓቶ ኣተወት። እንዳ ኣልማዝ ንበረኸት መጀመርትኡ ኣይኮነን። መሰረት ሌልኦም እታ ገዛ እያ ነይራ። "በሬ ሓወይ፣ በዚኣ በል ኮፍ በል።" ድሕሪ ምባል ቴሌቪዥን ወልዐትሉ እሞ ክዳን ቀይራ ክትምለስ ናብ መደቀሲኣ ኣተወት። በረኸት ነቲ ገዛ ብዓይኑ ኮለሎ። ነታ ካብ መደቀሲ ናብ ሳሎን ዘላ መፈላለዪት ማዕጾ ጠመታ እሞ ብዝኽሪ ንድሕሪት ተመልሰ። ኣቶ ሰሎሙን ማዕጾ ናይ ገዝኦም መፍትሕ ስለ ዘባላሸወ ናብ ወዲ ንዕልቱ ብምኻድ ማዕጾ መጺኻ ዓርየለይ በሎ። ኣልኣዛር ሰንበት ከም ዝጥዕሞን ኣብኡ ከለውን ስድራ ሰላም ክብሎም ክመጽእ ምዃኑ ነገሮ። ኣልኣዛር ብመሰረት ቆጸሮኦም ናብ እንዳ ኣቶ ሰሎሞን መኪና ኣልዒሉ ተበገሰ እሞ ናብ በረኸት ኣላጊሱ ከካይዶ ሓተቶ። በረኸት ሰንበት ስለ ዝነበረ ስራሕ እውን ስለ ዘይብሉ ምስኡ ከደ። ኣብቲ ገዛ በጺሖም መኪና ጸጊዖም ካንሸሎ ምስ ኳሕኩሑ ኣልማዝ ከፈተቶም። ኣልኣዛር ምስ ካልኣዩ ኣብ ፊታ ጸንሑ። ኣሊ ሓወይ፣ ኢዳ ዘርጊሓ ሰላም በለቶ። እዚ ኸኣ ዓርከይ እዩ፣ ተላለየዮ፣ በረኸት እዩ ዝበሃል። እዚኣ ኸኣ ኣልማዝ፣ ተላለዩ። ንኽልቲኦም ኣላለዮም። ሰላምታ ተለዋዊጦም ድማ ብሓባር ንውሽጢ ገዛ ኣተዉ። ንኣቶ ሰሎሞንን ወይዘሮ ፀሃይን ሰላም ኢሎም ኮፍ ምስ በሉ፣ ሓማትኩም መቸም ክትፈትወኩም መዓት እንድያ። ኣብ ኣወል ቡና ኢኹም መጺኹም ዞም ደቀይ። ኣልማዘይ፣ ንዒ ቅድም ቁርሲ ምጽሎም። በረኸት ተሰኪፉ፣ "ኖ፣ ኖ፣ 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 ቆሪስና ኢና ማማ" ኢሉ ተቃወመ። ቡን ክሰትዩ ኣብ ፊት ወይዘሮ ፀሃይ ኮፍ በሉ። ኣንታ ኣልኣዛር ወደይ፣ እዚ ጋሻስ ዘይሎሚ ገዛና መጺኡስ ክንዲ ትበልዑስ፣ ዋእ፣ ታንኩም ኣታ። ወይዘሮ ፀሃይ ኣብ ገጸን ፍሽኽታ መሊአን ናብ ኣልኣዛር እንዳጠመታ እየን ተዛሪበን። ኣልኣዛር ቡን እናሰተየ ክዕልል እንከሎ በረኸት ግን ስቕ ኢሉ ይዕዘብ ነበረ። ኣልማዝ እውን ከምኡ። ጸጸኒሖም እጠማመቱ እሞ በረኸት ቀልጢፉ ገጹ ይጠዊ። ክልተ ሰለስተ ግዜ ዓይኒ ንዓይኒ ምስ ተጋጨው በረኸት ኣብ ውሽጡ ገለ ነገር ተሰምዖ። እዛ ጓል ኣዝያ ደስ ትብል ዶ ትመስል ሓቀይ? ብልቡ ተዛረበ። እዚ ወዲ ክንደይ ጥምት እዩ ከይትብሎ ኣድህብኡ ናብ ዓርኩ ክገብር ተቓለሰ። ኣልማዝ ንበረኸት ጸጸኒሓ ክትጥምቶ ምስ ጀመረት፣ እዚ ወዲስ ሓፋር እዩ ዝመስል፣ ናይ መዓስ ዓርኩ ዶ ኣለኸ? ንገዛና መጀመርታ እዩ ዝመጽእ ዘሎ መስለኒ እናበለት ብውሽጣ ሓሳባት ተሰላስል። ድሕሪ ገለ ደቓይቕ ግን ንሳ እውን ነቲ ናይ ሓባር ዕላል ተሳተፈቶ። ቡን ተሰትያ ምስ ተወድአት ኣልኣዛር ነቲ ማዕጾ ክሳብ ዘዕርዮ በረኸት ኮፍ ኢሉ ኩሉ ምንቅስቓስ ናይ ኣልማዝ ዝዕዘብ ነይሩ። ኣዘራርባኣ፣ ንሰብ ዘለዋ ክብረት፣ ኩሉ ነገራ ፍትው ኣበላ። ንሰብ ዋላ እኮ ብሓንቲ መዓልቲ ኣይትምዘኖ፣ ካብ ባሕሪ ብጭልፋ እንተኾነ እውን ክትግምግሞ ትኽእል ኢኻ። ኣልኣዛር ስርሑ ምስ ወድአ ክኸዱ ተበገሱ እሞ ኣልማዝ ስምብድ ኢላ፣ "እዋእ፣ ናበይ ደኣ? ሓንሳብ ባ ጽንሑ። ኣንታ ናበይ ደኣ ነቒልኩም? በሉ ከይተዛርቡኒ። ወይለኬ፣ ኣይ ክሳብ ትውድኡ ኢለ እንዲ ክጽበየኩም ጸኒሐ። ኮፍ ደኣ በሉ ዞም ደቀይ። ኣልማዝ ጓለይ፣ ንዐ ቀልጥፊ ማይ ኣሕጽብዮም።" ብውሽጢ ገዛ ዝጸንሓ ወይዘሮ ፀሃይ ክንከይድ ኢና ኢሎም ነልማዝ ክትሕስዋ ምስ ተዓዘባ እየን ሓውሲ ትርር ኢለን ተዛሪበንኦም። ኣልማዝ እውን ዝበለቶም ክትገብር ማይን ሻሕንን ሒዛ መጸት። ኣልኣዛር ኢዱ ሰዲዱ ተሓጽበ። በረኸት ግን ባዕለይ ዝሕጸብ ኢሉ ምሕጻብ ኣበየ። ምንኣስና እንድያ፣ ተሓጸብ ጥራይ ስኢልካ። ኣይትሰከፋ። ኣልኣዛር ምስ ተዛረቦ ምጭቕጫቕ ጸሊኡ ኢዱ ተሓጽበ። በረኸት ናብታ ገዛ ካብ ዝኣቱ ኣትሒዙ ከይተዛረበ ውዒሉ። መእተዊ ዘረባ ክኾኖ ኣሰኪፍናክን ወይዘሮ ፀሃይ። እንታይ ጌሽና መጺና እሞ ክሳብ ክንድዚ ተሸጊርኩም? በሉ እስከ ይቕኒልና። ኣብ ካሕሳኹም ድማ የውዕለና ምስ በለ ኣልኣዛር ትቕብል ኣቢሉ፣ "ዋእ፣ በሪ ዓርከይ፣ በሊዕኻ ደኣ ናበይ? ሓንቲ መዓልቲ ድራር ክእውዱኻ እዮም። ዕዳ ኣለካ። ኣነ እኮ ሕሉፍ ኢደ እየ ዝኽፈል ዘለኹ" ምስ በለ ኩሎም ብሓባር ሰሓቑ። በረኸት ኣብታ ሰዓት እቲኣ ዝያዳ ፈኺስዎ ክዕልል ጀመረ። ምስ ኣልማዝ እውን ኣይተጋየሸን። ኣልማዝ እንተስ ነታ መደብ ደልያታ እንተስ ንበረኸት ክተሐጉስ ፍሽኽ ኢላ መሊሳትሉ። ማኣዲ ምስ ተላዕለ ካብ እንዳ ኣቶ ሰሎሞን ተመሳጊኖም ወፁ። በረኸት ካብቲ ገዛ ክወፁ ተሃዊኹ ከም ዝጸንሐ ኣብ መኪና ዲብ ምስ በለ፣ "ኣንታ ኣሊ ዓርከይ፣ እዞም ገዛ ደኣ ክንደይ ደስ ክብሉኻ እዮም። ሰብ ክኽብሩ። ናብዛ ገዛ ክትሓስብ ከለኻ ናይ ግድን ክትማልኣኒ ኣለካ።" ኣየ በሪ ዓርከይ፣ ነዞም ገዛ ኢልካ ካብ ክተመኽንስ ኣልማዝ ዘይትብል ኣንታ ሌባ ፈሊጠካ ኣለኹ። ኣታ ኣሊ ዓርከይ፣ ሓቂ ዘረባ ደስ ትብል ቆልዓ እያ። ነዚኣ እሞ እንታይ ክተውፅኣላ ኢኻ? ሕፍረቱ ኣብ ገጹ እንዳተነበ ኣድናቖቱ ገለጸ። ጥራይ ንስኻ ድልው ኩን እምበር፣ ኣነ ደኣ ወሸለ መካየድቲ ረኺበ። ሌላ በረኸትን ኣልማዝን ብኸምዚ እዩ ጀሚሩ። ኣልኣዛር ስራሕ ክበዝሖ እንከሎ ዝኾነ ነገር ናብ ሓትንኡ ዝለኣኽ እንተ ደኣ ሃልይዎ ንበረኸት እዩ ዝልእኾ። እቲ ኣጋጣሚ ንበረኸት ንጽቡቕ ኮይኑ እዩ። ምስ ኣልማዝ ክለማመድ ግዜ ኣይወሰደን። ኣልኣዛር ዘይፈልጦ ቆጸራ እናሓዙ ሻሂ ክሰትዩ ጀመሩ። በረኸት ነልማዝ ከውፅኣ ምስ ጀመረ ናብቲ ገዛ ምኻድ ኣቋሪጹ እዩ። ኣይደንጎይን ቀልጢፎም እዮም ተፋቒሮም። በረኸት ሕቶ ፍቕሪ ናብ ኣልማዝ ምስ ኣቕረበ ንሳ እውን ግዜ ከይወሰደት ቀልጢፋ እያ ተቐቢላቶ። ኣብታ ሰዓት በይኑ ኣብ ሳሎን ኮፍ ኢሉ 5 ዓመት ንድሕሪት ተመሊሱ እዩ ክዝክር ጸኒሑ። ኣልማዝ ክዳውንታ ቀይራ ንበረኸት እውን ይኾኖ እዩ ዝበለቶ ክዳን ለይቲ ሒዛትሉ መጸት። ንሱ ግን ኣብ ጥዑም ዝኽሪ ስለ ዝነበረ ነታ ኣብ ፊቱ ዝነበረት ቲቪ ቁሊሕ ኢሉ እውን ኣይረኣያን ጸኒሑ። ኣልማዝ ምስ መጸቶ ግን ገጹ ናብኣ ቀየረ። ኣልማዝ ኣፍቃሪኣ ምስኣ ምህላው እኮ ደስ እንተበላ፣ ኣብታ ሰዓት እቲኣ ግን ነብሳ ዝፈተወት ኮይኑ ተሰምዓ። ምኽንያቱ ኣዲኡ ከም ትሻቐል ጽቡቕ ጌራ ትፈልጥ እያ። ኣፍቃሪኣ ግን ማዕረ ክንደይ ድሌታ ከማልኣላ ከም ዝደሊ ኣመነት። ኣነ ግን ከም ናቱ መስዋእቲ ከፊለ ኣይፈልጥን እየ። ሓቀኛ ኣፍቃሪ ኸኣ መስዋእቲ ክኸፍል ኣለዎ። ነታ ፍቕሪ ምስ ጀመሩ ርክብ ክገብሩ ዝሓተታ ሕቶ እውን ነጺጋቶ እያ። በረኸት ግን ካብ ድሌታ ክወጽእ ስለ ዘይደሊ፣ ድሕሪ እታ ዕለት እቲኣ ነታ ሕቶ ፈጺሙ ኣይደገመላን። ሽዑ ምስ መለሰትሉ፣ ነቲ ሕቶ ከም ዘይደግመላ ቃል ኣትዩ። ኣልማዝ ኣብ ልዕሊ በረኸት እምነት ክተሕድር ኣኽኢልዋ እዩ። ኣብታ ሰዓት እቲኣ ግን ኣልማዝ ነብሳ ዝነቐፈት ትመስል። ካብ ፍቕርን እምነትን ዝዓቢ ነገር እንታይ ኣሎ ድዩ? በረኸት ሎሚ ናተይ፣ ጽባሕ ድማ ናተይ። ስለዚ ነዛ ዓቂበያ ዘለኹ ክብረይ ነዚ ክቡር ኣፍቃሪየይ ሎሚ ምሸት እየ ዘረክቦ። ንበሬ ደኣ እዚ ኸማን ክውሕዶ፣ ክንዲ እቲ ዘኽብረንን ዝሓልየለይን እውን ኣይክኸውንን እዩ ብምባል ናብኡ ቅርብ ኢላ ጨጉሩ እንዳሓዘት፣ ሎማዓንቲ ኣብ ዘይሓሰብካዮ መደብ ኣትየካ ምሽ? ማማ ኸሞ ተሻቒላትሉ። ናብ ነብሱ ጽግዕ ኢላ ኮፍ በለት። ጸገም የለን ኣልማዘይ፣ ስቕ ዝበልክኒ ደኣ ኩሉ ነገር ከማልኦ እንድየ ዝደሊ ኢሉ ንሱ እውን ናብ ኣፍ ልባ ጸጊዑ ኣደቀሳ። ኣነ ንስኺ እንተቐሲንኪ እየ ዝቐስን። ተጨኒቕኪ ክርእየኪ ኣይደልን እየ። ተጨኒቕኪ ክርእየኪ ኣይደልን እየ። ትሰምዕኒ ኣለኺ? እወ፣ እሰምዓካ ኣለኹ ዝያዳይ። ክልቲኦም ናይ ልቦም እንዳተዛረቡ ግዜ ወሰዱ። ማዕጾ እንዳ ኣቶ ሰሎሞን ብሓይሊ ተዃሕኳሐ። እቶም ናይ በይኖም ዓለም ወኒኖም ዝጸንሑ ፍቑራት በቲ ሃንደበታዊ ክስተት ሰንበዱ። ኣልማዘይ፣ ናትኩም ማዕጾ ድዩ? ውሽጡ እንዳተረበሸ እዩ ሕቶ ኣቕሪብላ። እንተ ንሳ ግን ከምዛ ገለ መጺኡ ዝወስዳ ኣብ ሕቑፊ በረኸት ኣትያ ፈጠጠጥ በለት። ክቡራት ሰማዕቲ፣ መበል ካልኣይ ክፋል ዛንታ ዓስቢ ትጽቢት ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ መበል ሳልሳይ ክፋል ሒዘ ክምለሰኩም እየ። ክቡራት ሰማዕቲ፣ እዛ መጽሓፍ እዚኣ ብደራሲት ግደና የማነ ዝተደርሰት መጽሓፍ ኮይና፣ ብናታ ፍቓድ እየ እውን ዝትርኻ ዘለኹ። ክቡራት ሰማዕቲ፣ ነዛ መጽሓፍ እዚኣ ቀንዲ ክትርኻ ዝደረኸኒ እንተ ደኣ ኣሎ ኮይኑ፣ ነዛ ብዕድመ ኣዝያ ንእስቲ ዝኾነት ተስፋ ዘለዋ ስነ ጥበባዊት ጓል ኣንስተይቲ ሓፍትና መታን ክትሕገዝ ኢለ እየ። ኩልና ድማ ነዛ መጽሓፍ እዚኣ ገዚእና ነተባብዓያ። ከምኡ እውን በዚ ኣብ ታሕቲ ገዲፈልኩም ዘለኹ ቁጽሪ ቴሌፎን ንጊደና ደዊልኩም ብንዋት ይኹን ብሞራል ክትሕግዝዋ ይላቦ። ኣብ ዝመጽእ የራኽበና። ብሩኽ ቅነ።